በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መናእሰያትን ፈተናታቶምን ፈተና ካብ ፍትወት ዓለም ይመጽእ። ብፍትወት ዓለም ምፍታን ማለት ንናይ ሓጢያት ጉዕዞ ዓለም ምስራዓንካዮ ብዝምዕብል ድፊት ናብ ሓጢያት ምውጣር እዩ። ብፍላይ ኣብ እዋን ዘመንና ብዙሓት ተግባራት ሓጢያት ከም ቅቡላት ተወሲዶም ባህሪ ኩሉ ሰብ ኮይኖም ስለ ዘለዉ ብዙሕ ካብ ህዝቢ ዓለም ኩሉ እንዲሆም ዝገብር ዘሎ ብዝብል ምስ ንናይ ሓጢያት ጉዕዞ ሪዒሞም ይርከቡ። እቲ ከምዚ ዓይነት ምርዓም ምንጭ ፈተና ክኸውን ከሎ እቲ ብናይ ሓጢያት ጉዕዞ ምሕሳምን ምቋምን ድማ ብሓጢያት ኣብ ዝተባላሸውሉ ዓለም ጻድቕ ክትበሃል ኣኽኢልካ እዩ። እቲ ጻድቕ መዓልቲ መዓልቲ ኣብ ማእኸሎም ክነብር ከሎ እቲ ዝረኣዮምን ዝሰምዖምን ዝነበረ ግብሪ ዓመፆም እታ ጻድቕ ነብሱ ትሳቀ ነበረት። ፈተና ካብ እግዚአብሔር ዝመጽእ ፈተና ዓቕምና ፈሊጡ እምነትናን ፍቕርናን ክልክዕ ይመጽእ። ቀዳማይ ቆሮንቶስ 10:13 ካብ እግዚአብሔር ዝመጽእ ፈተና ብኣእምሮ ንዝቅበልዎ ውድቀት ዘስዕብ ዘይኮነስ ዓወት ኣጋናጺፉ ክብሪ ዝህብ እዩ። ንምሳሌ ቀዳማይ እግዚአብሔር ኣምላኽ ንናይ አብርሃም እምነትን ጽንዓትን ብወዲ ይስሐቅ ምስ ፈተኖ ኣቦና አብርሃም ዓወትን ክብርን ተጋናጺፉ እዩ። ዘፍጥረት 1:22 ኣምላኽ ንአብርሃም መከሮ ፈተኖ። እዚ ታሪኽ ናይ ኣቦና አብርሃም ድማ ሓደ ኣብነት እግዚአብሔር እምነትና ክልክዕ ከም ዝፈተነና እዩ። ካልኣይ እግዚአብሔር እስራኤላውያን ትእዛዛቱ ዝሕልው ወይ እውን ዘይሕልው እንተኾኑ ክፈልጥ ፈተኖም። ዘዳግም 8:2 እግዚአብሔር ድማ በዘን 40 ዓመት ኣብ በረኻ ዝመርሐካ ኩሉ መንገዲ ትእዛዛቱ እትሕሉ እንተኾይንካ ወይ ዘይትሕሉ ኣብ ልብኻ ዘሎ ኩሉ ምእንቲ ክትፈልጥ ክፍትነካ ኢሉ ከም ዘውረደካ ዘክር። ሳልሳይ እግዚአብሔር ንኽዕዘበና ይፍትነና። ዘጸአት 20:20 ሓጢያት ምእንቲ ከይትገብሩ ፍርሃት ኣብ ቅድሚኹም ክኸውን ምእንቲ ክዕዘበኩም እዩ ዝመጸ እሞ ኣይትፍርሁ። ራብዓይ እግዚአብሔር ንዑ ዘለና ፍቕሪ ንኽንፈልጥ ይፍትነና። ዘዳግም 13:3 ንእግዚአብሔር ኣምላኽኩም ብኩሉ ልብኹምን ብኩሉ ነብስኹምን እተፍቅርዎ እንተኾይንኩም ምእንቲ ክፈልጥ እግዚአብሔር ኣምላኽኩም ክፍትነኩም እዩ። ሓምሻይ ንኽብሪ መዝሙረ ዳዊት 66:10 ወኣምላኽ ተዓዚብካኒ ኢኻ እሞ ከም ዝኹላዕ ብሩር ክወልዓኻኒ። ቀዳማይ ጴጥሮስ 1:6-7 እምነትኩን ግና ምስ ተፈተነት ኣዝያ ዝበለጸ ዋጋ ኣለዋ። ንመናእሰያት ብፈተና ከም ዝወድቁ ዝገብርዎም እንታይ እዮም? ዕላማኻ ዘይምፍላጥ። ዕላማ ንሓደ ዓይነት ተበግሶ ኣብ መፈጸምትኡ ክንበጽሕ መሪሕ ኮይኑ ዘገልግል ዓብይ ራእይ እዩ። ንዝኾነ ኣብዚ ዓለም ዝነብር ሰብ ዕውት ጉዕዞ ህይወት ክህልዎ ንጹር ዕላማ ክህልዎ ይግባእ። ምኽንያቱ ብዘይ ዕላማ ነዊሕ ክትጓዓዝ ዝኽእል ወላ ሓደ የለን። ዕላማ ንደቂ ሰባት ብርትዐ ጽንዓት ንቕድሚት ክትግስግስ ምኽኣል ፈተና ናይ ምስጋር ዓቕሚ ይህብ። ዕላማ ምስ ሃለወ ውጽኢታዊ መታን ክኸውን ብንጹር ብናይ ተግባር ውጥን ክስነ ይግባእ። ዕላማ ናይ ውጡን ናይ ስራሕ መደብ መጀመርያ መእተዊ እዩ። ዕላማና ዕውት ክኸውን ከመይ ክኸውን ይግባእ? ቀዳማይ ውጽኢት ዝርአ። ካልኣይ ብግብራዊ ስራሕ ዝተሰነየ። ሳልሳይ ብጊዜ ዝልካዕ ኣብዚ ግቡእ ኣጠቓቕምኡ ጊዜ ከተማዕብል ምኽኣል ማለት እዩ። ብዘይ ዕላማ ዝነብር ሰብ ነገራት ሕዝ ግድፍ ብምባል ዝነብር ሰብ እዩ። ቀንዲ መለለይታት ዕላማ ዘይብሉ ሰብ ድማ እዞም ዝስዕቡ እዮም። ቀዳማይ ንዝጀመሮ ኣብ ፍጻሜ ኣየብጽሖን። ካልኣይ ንዝሰርሖ ተግባራቱ ልዑል ግምት ወይ እውን ዋጋ ኣይህብን። ሳልሳይ ንዝሓዞን ዝበጽሖን ምንዓቕ። ራብዓይ ብዝተዘባረቐ ትምኒታት ዝተጸመደ ይኸውን። ሓምሻይ ንጹር ዕላማ ስለ ዘይብሉ ውጥን ተግባራት የብሉን ስለ ዝኾነ ከዓ ብትኽክል ግዚኡ ኣይጥቀምን። ሻድሻይ ንኹሎም ተግባራቱ
ግዴትኡ ስለ ዝኾኑ ጥራይ ይፍጽሞም፣ ዕግበት ድማ ይስእን። መናእሰያት ንጹር ናይ ህይወት ዕላማ ዘይብሎም ክኾኑ ከለዉ ንስጋውን መንፈሳውን ህይወቶም ብዝግባእ ከመሓድሩን ከዓብሉን ዘይኽእሉ ይኾኑ። ብፍላይ ኣብ መንፈሳዊ ህይወት ዕላምኦም ዘይንጹር መናእሰያት ምንባሮም ስለ ሰባት ይኸውን። ምስ ዝዝምሩ ይዝምሩ፣ ምስቶም ዝሰብኩ ይሰብኩ፣ ምስቶም ዘገልግሉ የገልግሉ። ንግዚኡ እዚ ከምዚ ዓይነት ጉዕዞ ንዕኦም ነቶም ዝረኣይዎምን ቁኑዕ ሓቀኛ ጉዕዞ ህይወት ይመስል። እንተኾነ ግና መንፈሳዊ ህይወት ብፍላይ ፈተናታት ዝበዝሖ ስለ ዝኾነ እቶም ነቲ ብዙሕ ዋጋ እናኸፈልካ ፈተናታት እናሰገርካ እተሰላስሎ መንፈሳዊ ተግባራት ከም ልምዲ ሒዞም ዝጸንሑ ንምቕጻሉ ዓቕሚ ይስኑ እሞ መን ኸ ቤተ ክርስቲያን እንተዘይከድካ ኣይትጸድቕን ኢኻ ዝብል ኣብ ቤተይ ኮፍ ኢለ ብእምነት እግዚኣብሔር ጸኒዐ ክነብር ይኽእል እንድየ ድሓር ከዓ ናይ ልባኻ ኣብ ልባኻ እንዲ ክኸውን ዘለዎ ብምባል ዝጸንሑ ምምልላስ ከም ዘቋርጽ ይኸውን። ዕላማ ክርስቲያን ብቐንዱ መንግስቲ እግዚኣብሔር እዩ። መንግስቲ እግዚኣብሔር ከዓ ብብዙሕ መከራ እትውረስ እያ። ግብረ ሐዋርያት 14:22 ስለዚ መንግስቲ እግዚኣብሔር ንምውራስ ክሳብ ሞት እሙን ምዃን የድሊ። ዕላማ ዘይብሎም መናእሰያት ብልጭ ኢሎም ዝጠፍኡ ፍጻሜ ዘይብሎም መናእሰያት እዮም። ነዚኦም ዓይነት ሰባት ህይወቶም ክገልጾ ከዓ እዩ ጎይታ ገለ ካብቲ ቃል ኣምላኽ ኣብቲ ብዙሕ መሬት ዘይብሉ ከውሒ ወደቐ ክብል ዝመሃረ ማቴዎስ ወንጌል 13:5-20 ዕላማ እንተሎ ምዕጋት ዝበሃል የለን። ዕላማና ንእግዚኣብሔር ምርኣይ እዩ። ነዚ ዕላማ እዚ መሰናኽል ሰጊሩ ዝበጽሖ ዘኬዎስ ሉቃስ 19:1-5 ድማ ኣብነትና እዩ። ፈተና ንምስጋር እቲ መሰረታዊ ነገር ዕላማኻ ምፍላጥ እዩ። ስምዒታውነት ንሓደ ክፍጽም እትደልዮ ነገር ብዘይ ምምዝዛን ብታህዋኽ ብስምዒትካ ተረዲእኻ ተደሪኽካ ምፍጻም እዩ። ናይ ስምዒታውነት ግዳያት ብቐንዱ መናእሰያት እዮም። ናይ ስምዒታውነት ጠባይ ምንጪ ብዙሓት ሽግራት እዩ። ገለ ካብቶም ብስምዒታውነት ዝኽሰቱ ጸገማት ድማ እዞም ስዒቦም ዝዝርዘሩ እዮም። ቃዳማይ ነገራት ብትኽክል ዘይምርዳእ። ኣብ ውሽጢ ስምዒታውነት ዝነብር ሰብ ነገራት ብዝግባእ ብልክዕ ከይተረድአ ብስምዒታውን ብሰባት ተደሪኹን ተመሪሑን ብሃውሪ ይጓዓዝ። ኣብቲ ከይጠቕመካ እንታይ ይኽልክለኒ ግብረ ሐዋርያት 8:36 ብምባል ናብ ጸጋ ጥምቀት ዝበጽሑ ኢትዮጵያዊ ስሉብ ብስምዒትካ ዘይኾነ ብርድኢት ምጓዓዝ ከመይ ምዃኑ ክንግንዘቦ ንኽእል። ብስምዒታውነት ንምሕሳብን ንምግንዛብን ግዜ ኣይህብን እዩ። ኣብቲ ከየጠመቐካ ኸ ዝኽልክል እንታይ ኣለኒ? ካልኣይ ንፍቓድ ስጋ ጥራይ ምእዛዝ ንድልየታት ነፍስኻን ምኽሪ ሰባትን ኣቕልቦ ዘይምሃብ ሉቃስ 15:11-20 ንርእስኻ ዘይምምሳል ንገዛእ ርእስኻ ክብሪ ዘይምሃብ ንናይ ካልኦት ክብርታት ክተቃሙት ምንባር ማለት እዩ። ቃዳማይ ቆሮንቶስ 6:20 ንርእስኻ ዘይምምሳል ብኣካዳድናኻ ብኣዘራርባኻ ብሓፈሻ ብኹልንተናኻ ንኻልኦት ክትመስል ምህቃን እዩ። መናእሰያት ንርእስኻ ምምሳል ከይኽእሉ ገዛእ ርእሶም ክዕበዩን ክሃንጹን ኣይክእሉን እዮም። እፈልጥ እየ ምባል መጀመርያ መናእሰያት እፈልጥ እየ ምባል ርእሰ ምትእምማን ይመስሎም እዩ። እንተኾነ ርእሰ ምትእምማንን እፈልጥ እየ ምባልን ክልተ ዘየራኽቡ ነገራት እዮም። እፈልጥ እየ ምባል ዝተፈላለዩ ሓሳባት ወይ እውን ምኽርታት ሰባት ዘይምቕባል ንምኽርታት ዓበይትን መጽሓፍትን እዝኒ ዘይምሃብ እዩ። ኣይፈልጥን እየ ምባል ርእሰ ምትሓት ዘይኮነ ብዛዕባ ነገራት ዘለካ ኣፍልጦ ከም ዝዓቢ ዝገብር በብፍልጠት እዩ። ብልቡ ዝኣምን ዓሻ እዩ።
ብልቡ ዝእመን ዓሻ እዩ ብጥበብ ዘመላልስ ግና የምልጥ። መጽሓፈ ምሳሌ 28:26 ኣብ ኣነ ይፈልጥ ህፃን ኣይኮንኩን ዘእትወንን ዘውፀንን እፈልጥ እየ ዝብል ዕቡይ ስምዒት ኣሎ። ኣብ መወዳእታኻ ጥበበኛ ክትከውንሲ ምኽሪ ስማዕ ተግሳጽ እውን ተቐበል። ምሳሌ 19:20 ሰ ክፉእ ዕርክነት ኣብ ቀዳማይ ቆሮንጦስ 15:33 ኣይትታለሉ ሕማቕ ዕርክነት ንጽቡቕ ልማድ የባላሽዎ እዩ ክብል ካብ ዝጸሓፎ ንጹርን ዓብይን መንፈሳዊ መልእኽቲ። ክፉእ ዕርክነት መጠን ክንደይ ኣዕናዊ ምዃኑ ብቐሊሉ ክንግንዘቦ ንኽእል። ከም ፍቓደ ኣምላኽ ካልኣይ ክፋል ይቕጽል። እግዚአብሔር ኣምላኽ ብሰላም የጽንሐና ኣሜን።